ንምንታይ ንስኻ ድኻ ኮይንካ ንሳቶም ግን ሃፍቲሞም ዝኾነ ሰብ ደፊሩ ክነግረካ ዘይክእል ሚስጥር ሃፍትን ስልጣንን ኣለዎም ኣብ እዋን ቁልዕነትና ነገራት ብግቡእ ከይተገንዘብና ከለና መምሃራና ስድራናን ሕብረተሰብን ኣእምሮና ዝወዝዕዎ ሓደ ነገር ይነበረሎም ሕያዋይ ሰብ እንተኮይንካ ንሰባት ትሓዝን እንተዳ ኮይንካ ንዝኾነ ሰብ እንተዳ ዘይጎዲእኻ በርቲዕኻን ተሰሪሕኻን ሕጊ መኽበርን እንተዳ ኮይንካን ህይወት ትክክለኛ ዓስቢ ክትበከያ ዕውትን ሃብታምን እውን ክትከውን ኢኻ ዝብል ናይ ሓሶት ስብከት ተማሂርና ኢና ዓቢና ነዚ ታሪክ ተማሂርና ብምዕባይና ኩሉ ግዜ ሕያዋይ ሰብ ንምዃን ንፍትን ኣብ ስራሕ ቦታና ልዕሊ ኩሎም ክስካብ ንርህፅ ንሰርሕ ዝኾነ ኣካል ቅረታ ከየስምዒልና ክሳድና ኒና ንምርሽ ብውሽጥና ከዓ ሓደ መዓልቲ ዓለም ትክክለኛ ፍርዲ ክትበና ንጽበብ ናይ ኢደይ ክረክብ የልና ንሓስብ ይኹን እምበር ክስካብሎም ንሒደት ደቓይቕ ስምዒትኩም ውሕጥ ኣቢልኩም ዓይንኩም ከፊትኩም ዓለም ተዓዘብዋ ንምንታይ ኩሉ ግዜ ተዓሸውቲ ንኸውን ኣየናይ ከኢት ሓቂም እቲ ሕያዋይን ብርቱዕን ሰብ ንምንታይ ተጎዳይ ተገፋዕን ዓዳይ ኣብ ድኽነት ዝነብርን ይኸውን ብኻልእ ገጽ ከዓ ስምዒት ኣልቦ ዝኾኑ ስትራቴጂካውያን ዝኾኑ ንነብሶም ዘቐድሙ ሰባትን ነዚ ዓለም ከም ዘላታ ዝተቐበልዎ ሰባትን ኣብ ጠርዚ በፂሖም ዓለም ይዝብርዋ ሃብተብ ልዕሊ ሃብቲ ክድርቡ ንዕዘብ ፈጣሪ ብማዕረ ሚዛን ዘይርአኩም ኮይኑ ድዩ ንስኻ ድኻ ዝኾንካ ንሳቶም ከዓ ሰማል ዝኾኑ ወይ ከዓ ዓለም ጨካን ስለ ዝኾነት እዩ እዚ ዝኾነሉ ምኽንያት ዓለም ፍትሓዊት ብዘይምዃና ዘይኮነስ ንስኻ ናይ ህይወትን ገንዘብን ሓቃዊ ፀወታ ብዘይምርዳእኻ እዩ እቶም ሰማል ነቲ ፀወታ ክትፃወቱ ከለዉ ንስኻ ግን ተዓዛቢ ኮይንካ ተጣቕዕ ነርካ ሰላም ቤተሰብ ሎሚ ዝኾነ ሰብ ክነግረኩም ዘይክእል ብኒኮሎ ማኪያቬሊ ዝተጻሕፈ ብዓበይቲ ናይ ዘመን ስትራቴጂካውያን ጠበብቲ ዝተጻሕፈ ናይ ሃብትን ስልጣንን ሚስጥር ሓቢርና ብዛ ቪድዮ ክርኢና ኣብዛ ቪድዮ ዝኾነ ሰብ ከውድቐካ ጠጠው ከብለካ ድኻ ክገብረካ ዘይኽእለሉን ሓፂና ኣእምሮ ከመይ ክትሃንጽ ከምትኽእል ክርኢና ስለዚ ኣእምሮኹም ከፊትኩም ክስካብ መወዳእታ ኣዳምጹኒ እዚ ትምህርቲ ህይወትኩም ንዘለኣለም እትልውጥሉ መንገድታት ብምዃኑ ክስካብ መወዳእታ ዝመደምሳ ይጽንሑም ቀዳማይ ዕዳጋን ገንዘብን ስምዒት የብሎምን እትፈላመይ ክትውሕጦ ዘለካ መሪር ሓቂ ዕዳጋ ገንዘብን ዓወትን ስምዒት ዝበሃል የብሎምን ዝብል ሕጊ እዩ መብዛሕቲ ሰብ ድኻ ዝኸውን ዓለም በቲ ንሱ ዝምነዮ ልክዕ ሕያወትን ፍትሓዊትን ክትኮነሉ ይጽበብ ሰባት እንተወደሉኻ ሓላፊኻ ካብ ስራሕ እንተሰጎጎካ በዓልቲ ሓዳርካ ክትክሕደካ እንተላ ወይ ከዓ ዓርክኻ ገንዘብ ስለዚ ክሓደካ እንዳበኻኻ ፍትሒ ትጸበብ ማኪያቬሊ ከምዚ ይብል ዓለም ክትሪኣ ዘለካ በቲ ንስኻ ትምነዮ ዘይኮነስ በቲ ሕጂ ዘላቶ ጭቡጥ ኩነትን ሓቅን ይብል ገንዘብ ናባኻ ክመጽእ እንተዳ ኮይኑ ንስኻ ብምሕዛንካ ብምብካይካ ሕያዋይ ሰብ ብምዃንካ ወይ ከዓ ጸሎት ብምብዛሕካ ኣይኮነን ሕጊ ገንዘብ ሓንትን እያ ንስኻ ንዕዳጋ እትወዋጋን ዘለካ ጉልበትን ክንደይ ዝኣክል እዩ ሓደ ዶክተር ኣዝዩ ሕማቕ ጠባይ ዘለዎን ሰብ ዘይፈቱን ፈታዊ ነውስን ክኸውን ይኽእል እዩ ኮይኑ ግን ናይ ሰብ ህይወት ዘድሕን ፍሉይ ክእለት ብምህላው ዓለም ብዙሕ ሚልዮን ገንዘብ ትኸፍሎ እያ ንስኻ ግን ብግልባጦ ትሑት ለዋሃን ክትከውን ትኽእል ኮይኑ ግን እትሰርሖ ስራሕ ዝኾነ ሰብ ዝሰርሖን ተራ ስራሕ እንተዳ ኮይኑን እቲ ዕዳጋ ንእሽተይ ገንዘብ ከፊሉ ይስንየካ ዓለም እትሽልሞ ቀመራዊ ስልሒትን ስትራቴጂክን ተደሪኹ ኣእምሮ ዘንቀሳቐስን ዘስርሕን ሰብ እምበር ትሚሉ ዝእዘዝ ሕያዋይ ኣይኮነን መበገሲ ድኽነት ድማ ኣነ ሕያዋይ ሰብ ብምዃነይ ጽቡቕ ነገር ክረክብ ካብ ዝብል ናይ ቁልዕነት ኣተሓሳስባ እዩ ስለዚ ካብ ሕያውነት መስመር ወፂኻ ናይ ብሕትኻ ጸጋን ፍልጠትን ብምዕባይ ብዝኾነ ክትትካእ ዘይትኽእል ናይ ቢዝነስን ህይወትን ጉዕዞ ህነጽ ካልኣይ መጻወዲ ሕያውነትን ዋጉን እቲ ካልኣይ ናይ ድኻታትን ሃፋትን ምንፍልሊ ሕያውነት ዝርኢሉ መገዲ እዩ ድኻት ተሓሳስባ ዘለዎ ሰብ ሕያውነት ማለት ሸኽሚ ሰባት ምሽካም ኩሉ ግዜ ሕራይ ምባል ነብስኻ ምትሓት ይመስሎም ሃብትን ስልጣንን ዘለዎ ሰብ ግን እቲ ሓቃዊ ሕያውነት ወይ ድማ ጉነት ዝምንጩ ካብ ዘለካ ጥንካረ ከም ዝውገስ ይፈልጥ እዩ ሰባት ድኹማት ዝኾኑ ካልኦት ሕርያታት ዘይምልከቱ እንትኾኑ እዩ ንፉዓት ሰባት ግን ሕያዋት ዝኾኑ ብሕሪኦም እዮም ኣብ ህይወትካ ሕያዋይ ሰብ ንኽትበሃል ኢልካ ክንደይ ግዜ ሕልምኻ ተበላሹ ክንደይ ግዜ ንባዕልኻ እናደመኻ ናይ ካልኦት ሰባት ንውዓት ሓቢስካ ጅባኻ ጥሩሕ እንዳሃለወ ንሰባት እዩካ ኣብ ፍልስፍና ማኪያቬሊ ንነብስኻ ከይኾንካ ንኻልኦት ሰባት እትገብሮ ወይ ከዓ እትነብሮ ህይወት ክብረት ዘይኮነስ ዕሽነት ይብል ኣብ ውሽጢ ነፋሪት ሓደጋ ክፍጠር እንከሎ እተነሳሰይቲ ዝነገራና ፈላማይ ሕጊ እንታይ ምዃኑ ትፈልጡ ዶ ፈለማ ናይ ባዕልኹም ኦክሲጅን ግበሩ ብምቕጻል ንኻልኦት ሓግዙ ይብሉ ምክንያቱ ንባዕሉ ከተንፍስ ዘይከኣለ ሰብ ንኻልእ ከድሕነ ይኽእልን እዩ ድኻ ኮይንካ ትተርፍ ፈለማ ንነብስኻ እምሮኻ ፋይናንሳዊ ልዕልና ክትሃንጽ እንዳተገበእካ ንኻልኦት ክትሕግዝ ብምፍታንካ እዩ ዕውታት ሰባት ፈለማ ንባዕሎም ይቕድሙ ነብሲ ፍትወት ዘለዎም ይመስሉ ኮይኑ ግን ናይ ባዕሎም ዝፋን ሃኒጾም ምስ ወድኡ ንሽሓት ሰባት ናይ ስራሕ ዕድል ይፈጥሩ እዮም ዓበይቲ ሆቴላት ይሃንጹ ሆስፒታላት ይሃንጹ ዓለም ይልውጡ ንስኻ ግን ሕያዋይ ኮይንካ ንነብስኻ ከይድሕንካን ንኻልኦት ከይጠቐምካን ትተርፍ ናይ ባዕልኻ ዶ ብጥብቂ ተኸላኸል ምክንያቱ ነብስኻ ምቕዳብ ገመና ይኮነን
እዚ እቲ ሓቃዊ ጀግንነት ህይወት እዩ ሳልሳይ ቼዝምበር ዳማይ ትጻወት ወይ ከዓ ስምዒት ምቕታል እዚ እቲ ሳልሳይ ኣዝዩ ዓብ ዝኾነ ሚስጥር ዓወተ ወሃባ ውሳነ እዩ እቲ ሰራሰብ ንህይወቱ ዝጻወተላ ልክዕ ከም ጸወታ ዳማ እዩ ዳማ ቀሊል ጸወታ ዝገብሮ ኣብ ቅድሚኻ ዘሎ መጻወቲ ባሊቃ ምብላዕ ስለ ዝኾነ እዩ ተራሰብ ንሎሚ ንኸብዱ ጥራሕ ይሓስብ ብስምዒት ይጓዓዝ ሰብ እንተጸሪፍዎ መሊስ ይጻረፍ ሒደት ገንዘብ ክረክብ እንከሎ ብቕጽበት ኣብ ክዳን ዝኣመሰሉ ነገራት ብምግዛእ ይጥፍኦም ሰብ መዝን ሃፋትምን ግን ህይወት ልክዕ ከም ቼዝ ይጻወቱላ ጸወታ ቼዝ ብልሕ ይሓትት እዩ ሓደ እምኒ ቅድሚ ምንቅስቓሶም ነቶም ቀጸልቲ ካብ 5 ክሳብ 10 ስጉም ቀዲሞም ይሓስቡ ነቲ ንጉሶም ንምድሓን ኢሎም ፈረሶም የብልዑ ሃፋትም ዝውስንዎም ውሳነ ኣብ ስምዒት ተደሪኾም ዘይኮኑስ ኣብ ስትራቴጂ ተመስሪቶም እዮም ኣብ ጉዕዞ ቢዝነስን ኢንቨስትመንትን ሰባት ይጠልሙኻ ክሳራ ይጋጥመካ ማዓጾታት ይዕጸውኻ እዮም ኣብ ከም ዝበለ ሰዓት ተራሰብ እንተደኣ ኮይንካ ክትቁፀ ኢኻ ተስፋኻ ክስእን ኢኻ ንሰባት ተማርር እቲ ስትራቴጂስት ግን ነቲ ግዜ ብዝተፈለየ ኩርናዕ ምርኣይ ይጅምር ዝኾነ ሰብ ጠጠው ከብለካ ክሕንኩለካ ወይ ከዓ ንድሕሪት ክጎተካ ይኽእልን እዩ ንስኻ ግን ንኣእምሮኻ ዘሊቖም ኣትዮም ከናውፅኻ ክተፍቅደሎም እንተደኣ ኺልካ ጥራሕ እዩ ክስዕሩኻ ዝኽእሉ ጸላእትኻ እንተናሓንሓትኻን ከዋርዱኻን ኣይትዕወትን ክብሉኻን እንተለዉ እቲ ጽልኦምን ቁጥዖምን ከም ነዳዲ ተጠቀመሉ ዘለካ ስምዒት ውሓጦም ከይትወኪ ዝያዳ ክትሓስብ ዘለካ ብኸመይ እንተተዓዊተ እየም ነዞም ሰባት ዝበልጾም ኢልካ ስትራቴጂ ቅረጽ እቶም ሓቃውን ሃፋትምን ሰመዚ ካብቲ ዝበጽሕዎ ውድቀትን ጥልመትን ዓብ ኢምፓየር ዝሃነጹ ሰባት እዮም እቶም ዝተደርወይልካ ኣማን ኣኪውካ ንባዕልኻ ቤተ መንግስቲ ህነጽ ስምዒታውነት ተቋርጽ ስልሒታዊ ወይ ከዓ ካልኩሌቲቭ ኩን ራብዓይ ጥበብን ኣዋጅ ነጻነትን ካብ ድኽነት ዝሒቑ ዘውፅን ኣዋጅ ነጻነትን ዝኾነ ራብዓይ ሕጊ ሊቨሬጅ ወይ ከዓ ጉልበት ምብዛሕ እዩ ንስኻ መዓልቲ 12 ሰዓት እንዳሰራሕኻ ንምንታይ ድኻ ትኸውን ንሱ ድማ መዓልቲ 2 ሰዓት ጥራሕ ሰሪሑ ሚልዮነር ዝኸውን እቲ መልሲ ቀሊል እዩ ምኽንያቱ ንስኻ ናትካ ጉልበት ጥራሕ ኢኻ ትጥቀም ሓደ ሰብ መዓልቲ ዘለዎ 24 ሰዓታት ጥራሕ እየን ስለዚ ንስኻ ኩለ ነብስራሕ እንተተውዕለን ኣብዚ እቶ ዝበሃል ኣተወ ይክልወካን እዩ ሃፋትም ግን ግዜኦም ንኻልኦት ሰባት ይህውን የግዳስ ካልኦት ሰባት ቆፂሮም ብዙሓት ሰዓታት ይጥቀሙ ናይ ባንክ ገንዘብ ይጥቀሙ ኢንተርኔትን ቴክኖሎጂን ከም ባርያ ይስርሕዎም ድኻ ኮይንካ ዝተረፍካ ህይወትካ ገንዘብካን ጉልበትካን ኣብ ካልኦት ሰባት ኢድ ዝተመርኮሰ ብምዃን እዩ ደሞዝካ ዝውስነልካ ሓላፊኻ እንተደኣ ኮይኑ መንበሪ ገዛኻን ከባቢኻን ብስራሕካ ዝተወሰነ እንተደኣ ኮይኑ ግዜ ዕረፍትኻ በቲ ትካል ዝውሰነ እንተደኣ ኮይኑ ዋላ እኳ ፋሽን ክዳን እንዳወደኻ ናይ 21 ክፍለ ዘመን ባርያ ኮይንካ ኣለኻ ማለት እዩ እቲ ናይ ሃፍቲ ሚስጥር ካልኦት ሰባት ንዓኻ ክሰርሑልካ እንከለዉ እዩ ኢንቨስት ክትገብር ከለኻ ኣክሲዮን ክትገዝእ ከለኻ ኦንላይን ቢዝነስ እንተደኣ ከፊትካ ንስኻ ደቂስካ ከለኻ ገንዘብካ ንዓኻ ይሰርሕ ማለት እዩ ማካቤሊ ንመዝነትን ነጻነትን ዝምጥን ዓብ ሚስጥር ክነግር ከሎ ኣብ ካልኦት ጽግዕተኛ ምዃንካ ቋርጽ ዝኾነ ሰብ ክቋጻጸረካ ይትፍቀድ ማለት እዩ ናይ ነብስኻ እቶ ዘይትቋጻጸር እንተደኣ ኮይንካ ኣብ ህይወትካ ዝኾነ ዓይነት ስልጣን ይውልካን ስለዚ ቤተሰብ እቲ ሓቂ ፈሊጥኩም ኣለኹም ዝኾነ ሰብ ክረህረልኩም ኣይኽእልን ህይወትኩም ዝቕይረልኩም ሰብ የለን በሪ ሃፍቲ ከፊቱ ዘእትወኩም ዋላ ሓደ ሰብ የለን ዓለም ናይ በላሕቲ ናይ ብርቱዓትን ስትራቴጂካውያንን እያ ካብ ሎሚ ጀሚርኩም ንምንታይ ከም ዝኾነ ኢልኩም ምብካይ ግደፍዎም ተጎዳእቲ ንስኹም ኢኹም ሓይልኹም ክትሃንጹ ዘለኩም ባዕልኹም ኢኹም ኣእምሮኹም ብፍልጠት ዕብይዎ ስምዒታውያን ኣይትኹኑ ትኽክለኛ ነገር ናብ ዕዳጋ ውርዱ ዋላ ሓደ ክወስደልኩም ዘይክእል ፋይናንሳዊ ሓይሊ ህነጹ መረረ ተቋርጹ ሕጂ ናይ ተግባር ግዜ እዩ እዛ ቪድዮ ውሽጥኩም ተርወን ንኣእምሮኹም ሓድሽ ፍኖተ ሰላም እንተደኣ ከፊታትልኩም ንፈተውትኩም ሼር ግበሩሎም እስካብ መወዳእታ ዝመደምሳይ ስለ ዝነበርኩም ካብ ልበይ ከመስግነኩም ይደሊ ኣብ ዝቕፅል መደብ ብኻልእ ቪድዮ እስካብ ንራኸብ ኣብ ዘለኹም ሰላም ኩንለይ